ክቡራትን ፍቑራትን ኣሕዋተይ፣ ከመይ ቀኒኹም? ደሓን ዶ ቀኒኹም ኣለኹም? ብኹሉ ሰላም ክትኮኑ እምነ። ክልተ ጾር ኣለዋኒ እንተበልኩ ምግናን ኣይኮነን። እታ ሓንቲ ብዛዕባ ደቅና እያ፣ እታ ካልኣይቲ ድማ ብዛዕባ ሕብረት ቤተ ክርስቲያን እያ። ቤተ ክርስቲያናትና ክፋናጨላ ከለዋ፣ ቤተ ክርስቲያናትና ፋሕ ክብላ ከለዋ፣ ከምኡ ዘሕዝነኒ ነገር የለን። ደቅና ድማ ኣብ ቤተ ክርስቲያን ጽቡቕ እንድሕር ዘይተመጊቦም፣ ደቅና ክጠፍኡ ክረኣይ ከሎ ድማ፣ እታ ካልኣይቲ ኣዝያ ተሕስበኒ ኣርእስቲ እያ። ክንዲ ብፍቕርና ንፍለጥ፣ ብምፍላይና ንፍለጥ ዘለናሉ ግዜ ስለ ዝኾነ፣ መንግስቲ ኣምላኽ ክንዲ ሓቢርና እንሰርሕ፣ ሰይጣን ብዘይጠቅም ነገራት ፋሕ ዘብለና ግዜ ስለ ዝኾነ፣ ሓይልና ኣብ ዘይከውን ነገራት ነውዕል ከም ዘለና ስለ ዝርኢ ዘለኹ እየ። እቲ ንሕና ንገብሮ ዘለና ስራሕ፣ እቲ ወፊርናሉ ዘለና ዕዮ ንንእሽተይ ኮፓ ኣይኮነን። ናይ ዘለኣለም ህይወት፣ ንናይ ዘለኣለም መንግስቲ፣ ንናይ ጎይታ መንግስቲ ኢና ጠጠው ኢልና ዘለና። ኣብኡ ምስና የድልየና፣ ኣብኡ ምምኽኻር የድልየና፣ ኣብኡ ምስማዕ የድልየና፣ ምውሃድ የድልየና፣ ኣብኡ ምድግጋፍ የድልየና እምበር ምግርጫው ኣይኮነን ዘድልየና። ብዙሕ ምብኣስ ኣሎና። እዚ እየ ሎሚ ሓደራ ክብል ዝደሊ። ይኣክል ዶ ክንብል በዚ? ብኣና ኸኣ እዩ ዝጅመር። ንስኒት ኣይነውፅኣላ ምኽኒት ዝብልዋ ብጣዕሚ እያ ትፍተወኒ። ንኽትሳነ እንተ ደኣ መዲብካ፣ መደብ ጌርካ እዩ፣ ኢንቴንሽናል ኮይንካ ኢኻ ትገብሮ እምበር ስቕ ኢሉ ባዕሉ ኣይመፅእን እዩ። ምኽኒት ኣይንሃበላ። ኣሕዋተየ፣ ክፈርድ ኢለ ኣይኮንኩን። ቤተ ክርስቲያንናስ ትዓቢ ዶላ፣ ትውስኽ ዶላ፣ ናብ ዝበለጸ ደረጃ ትኸይድ ዶላ? ሰባት ናብኣ ይመጹ ዶለዉ? ሰባት ደስ ኢልዎም፣ ከምቲ ኣብ ግብሪ ሃዋርያት እነንብቦ ዘላ ቤተ ክርስቲያን፣ ሰይ መንፈስ ቅዱስ፣ ሓይሊ መንፈስ ቅዱስ ኣይደኸመን። እቲ ሓይሊ መንፈስ ቅዱስ ዘለዋ ቤተ ክርስቲያን እያ ሕጂ እውን ዘላትና። ኣባና ሰባት ይጽንበሩ ዶ ኣለዉ? ወይስ እቶም ካብ ካልእ ዓዲ ከማን ክጽንበሩ ኢሎም ድመጹ ሰባት ነጥፍኦም ኣለና? ክንደይ ሰባት ኣለዉ ክትቆጽርዎም ትኽእሉ፣ ኣብ ቤተ ክርስቲያን ምሳኹም ዝነበሩ፣ ምሳና ዝነበሩ፣ ሕጂ ግና ዘየለዉ? እቲ ዘሕዝን ድማ እንታይ እዮም ኮይኖም ከይዶም ዝብል ደሃይ ዝገብር ሰብ የለን። ኣብ እንስሳታት እኳ ብዓቕሞምሲ ነዚ ይርድኦም። እቶም ንኣሽቱ ዓሳታት ምእንቲ ዓቢ ዓሳ ጉብጥ ኣቢሉ ከይበልዖም ብሓንሳብ እዮም ዝኸዱ። ብሓንሳብ ክኸዱ ከለዉስ ነቲ ዓቢ ዓሳ የፍርሕዎ። ስለዚ ዓላምኡ እንታይ እዩ? ነዞም ዓሳታት እዚኦም ክፈልዮም እዩ ዝደሊ። ምስ ፈለዮም ነቶም ፍንትት ዝበሉ ሽዑ ንዕኦም ይበልዖም። ኣንበሳስ ንጠለቤዱስ ምግቡ እየን፣ ክበልዐን እዩ። ግና ንጠለቤዱ ክደልየን ከሎ መጀመርያ ዝገብራ ነተን ጠለቤዱ ፋሕ ክብላ ይገብረን። እታ በይና ዝኸደት ጠለቤዱ ንዓ እዩ ዝበልዓ። ኣብ ስእሊ ከም ትርእይዎ ዘለኹም ግን በዚሐን ጠጠው ምስ በላ ግን ኣንበሳ ንድሕሪት እዩ ዝምለስ ዘሎ። ምክንያቱ ኣብቲ ሕብረተን ሓይሊ ኣለወን። እቶም ባፍሎ እሞ ነቲ ኣንበሳ የጓይዎ ንሪኦም ኣለና ኣብዚ ስእሊ። ምክንያቱ ቀርኒ እውን ኣለዎም እዚኣቶም፣ ከጥቅዕዎ ይኽእሉ እዮም። ስለዚ ሃድም ኣሎ ኣንበሳ። እቲ ሓደ ነቲ ሓደ ኣዝዩ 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 በረኸቱ እዩ። ምናልባት ንገለ ሰብ ኣነ ንዕኡ ክሪኦ እውን ይኸብደኒ፣ ምሳይ እንተዘይኸውን ንብሎ፣ እዚ ጌጋ እዩ። ሓሳብና፣ ጻዕርና ንሓድነትና ክኸውን ይግባእ። ኣብ ፊልጲ ምዕራፍ 1 ቁጽሪ 28 ከም ዝብል ቃል ኣሎ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቖሙ ምእንቲ ክሰምዕ፣ ሓንትስ ንብረትኩም ዘበለ ንወንጌል ክርስቶስ ዝበቅዕ ጥራይ ይኹን ኢሉ። ከም ሓንቲ ነፍሲ ብመንፈስ ቀጥ ኢልና ከም ሓንቲ ናይ መንፈስ ሓድነት ክህልወና፣ እዚ እዩ ወንጌል፣ እዚ እዩ ድሌት ጎይታ። እቲ ጸላኢ እንታይ ይደሊ? ፋሕ ከብለና ይደሊ። ኣሕዋተየ፣ እቲ በበይንና ምዃንና ንፍተዎ። እቲ ሓደ ከምቲ ሓደ ክኸውን ኣይንጸበ። ጳውሎስ ኣብ ቆሮንቶስ ክዛረብ ከሎ ብዛዕባ ኣካላት እዩ ተዛሪቡ። ኩሉ ዓይኒ ክኸውን ኣይኽእልን እዩ፣ ኩሉ ኣፍንጫ ክኸውን ኣይኽእልን እዩ፣ ኩሉ እዝኒ ክኸውን ኣይኽእልን እዩ። በበይንና ምዃንና በረኸትና እዩ። በበይንና ከለና ግና ሓንቲ ኮይንና ግን ንሓንቲ ዓላማ ክንሰርሕ ከለና ከም ሰውነትና ማለት እዩ፣ ከም ኣካላትና ማለት እዩ። ንሓደ ዕላማ ኩላትና ጥርንፍ ኢልና ክንሰርሕ ከለና ብሓቂ ዓቢ ነገር ኢና ንሰርሕ። ስለዚ ካብ ማእኸልና ሰብ ክጠፍእ ኣይኮነን ዘለዎ። ነዛ ኣካል እዚኣ ኢና ክንተግሃላ ዝግብኣና። ነዚ ኣካላትና ክንሪኦ ከለና ናይ ሓቂ እዞም ኣጽናዕቲ ተመራሚሮም ከማን ክበጽሑ ዘይክእሉ ዓብዪ ሓይሊ ኣበይ ከም ምዃኑ ትፈልጡ? ኣብ ርእሲ እዩ። ናይ ኣእምሮ ኣሰራርሓ ክበጽሕዎ ኣይከኣሉን ገና። እረ ክብጻሑን ኣይክእልን እዩ። ነዚ ኩሉ ጽቡቕ ገይሩ ፋንክሽን ክገብር ክሰርሕ ዝሕግዝ ናይ ኣእምሮ ሓይሊ እዩ። ኣእምሮ እዩ ንኹሉ ጽቡቕ ገይሩ ሒዝዎ ዘሎ። ርእሲ ኣዝዩ፣ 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 ኣዝዩ ዓቢ ነገር እዩ። ስለዚ ሎሚ ብዛዕባ እቶም መራሕቲ ገለ ኢለ እቲ ሓሳባተይ ምእንቲ ክጥቕልሎ። ሰብኣይ ርእሲ ሰበይቲ እዩ ክብል ከሎ፣ ርእሲ ምዃነይ ኣነ ክፍስሓሉ ወይ ክጀሃረሉ ዘይኮነስ፣ ሓላፍነት እዩ። ኣብ ቤተ ክርስቲያን እውን ኣብ ዝተፈላለየ ቦታታት ሓላፍነት ተዋሂቡና፣ ናይዚ መራሒ ክንበሃል ከለና ወይ ከምዚ ኢኻ ክንበሃል ከለና፣ በቲ ሽም በቃ ኣነ ከምዚ ኢልኩም ጸውዑኒ ንበለሉ ወይ ኣነ ከምዚ እየ ንብለሉ ኣይኮነን። ሓላፍነት እዩ። እዚ ሓላፍነት እዚ ድማ ዘሕትት ሓላፍነት እዩ ኣሕዋተይ። ምኽንያቱ ጽባሕ ጸብጻብ ክንበሉ ኢና። ከምዚ ዝብሎ ዘለኹ እቲ ርእሲ እንድሕር ጥዕዩ ኣካላት ፋንክሽን ክገብር ተተሓሒዙ ክኸይድ ብጣዕሚ ይኽእል። 80 ካብ 100 ናይ ግርጭት ዝለዓል ኣብ ቤተ ክርስቲያን በቶም መራሕቲ ዝኾንና እዩ። እዚ መሪሕነት ክብል ከለኹ ድማ ንፓስተራት ወይ ሽማግሌታት ጥራይ ኣይኮነን። ምናልባት ናይ ጸሎት መራሒ ዲኻ ንዓኻ እውን ዝምልከት ወይ ንዓኺ ዝምልከት ነገር ኣሎ። ናይ ኳየር መራሒ ከምኡ ዝምልከቶ ነገር ኣሎ። ኣብዚ ስእሊ ተቐሚጡ ዘሎ ሸሞንተ ነገራት የቐምጡ ኣብ ትሕቲ ንፉዕ መራሒ። ንፉዕ መራሒ ክትከውንሲ እዚአን ተወሓደ እዚአን ሸሞንተ ነገር ክንሕዘን የድልየና። እዚ ድማ እዩ ካብ ግርጭት ከድሕነና ዝኽእል። ምኽንያቱ ኣመራርሓና እንተ ደኣ ጸቢቑ ክንጋጮ ዘለና መገድ ነገራት ውሑድ ይኸውን። እቲ ናይ መጀመርታ ራእይ እዩ። ራእይ ዘለዎ እዩ ክኸውን ዘለዎ መራሒ። መብዛሕትና ዘለና እዩ ዝመስለና። ራእይ ማለት ኣሕዋተይ ድቃስ ዝኸልኣካ፣ ሙሉእ መዓልትን ለይትን ትሓስበሉ። ኣብነት ክዛረበ፣ ደቂ ምስ ወለድና ስለ ደቅና እንሓስቦ መወዳእታ የብሉን። ደቀይ ከምዚ ክገብረሎም፣ ንደቀይ ከምዚ፣ ወላ እንገብሮ ነገር ኩሉ ንደቅና ዝትንክፍ እዩ። ደቅና ክጥዕሞም፣ ደቅና ኣብ ጽቡቕ ደረጃ ክበጽሑ ከም እንቃለስ፣ ሓደ ሰብ እንተ ደኣ ራእይ ኣለዎ፣ ናብቲ ክበጽሖ ዘለዎ እግዚኣብሔር ዝበሎ ራእይ ይሰርሓሉ፣ ይተግሃሉ። ኩሉ ሳዕ ትሓስበሉ እዩ ድማ። ከምዚ ንደቅና ኩሉ ሳዕ ንሓስበሉ። ድሕሪ 5 ዓመት ኣብዚ ክትበጽሕ እታ ቤተ ክርስቲያን፣ ድሕሪ 10 ዓመት ድማ ኣብዚ ክትበጽሕ፣ ድሕሪ 20 ዓመት ድማ እዚ ክበጽሕ። ራእይ ኣለና ዶ? እታ ካልኣይቲ ድሕሪ ራእይ ብቕዓት እያ። ኮምፒተንት ምዃን። ብቑዕ መራሒ ክትከውን ከለኻ ሰባት ስቕ ኢሎም እዮም ዝምርሑ ብኣኻ። ምኽንያቱ ብቕዓት ኣሎካ። ንሰባት ዝርእይዎ ነገር ኣሎ። ርእዩኻ ስለ ዘለዉ ክምርሑ ይቐሎም፣ ይኣምኑኻ። ኣብዚ ስእሊ ከም ዘሎ መሪሕነት ጥበብ እምበር ሓይሊ ኣይኮነን ዝሓትት። እዚ ሓይሎም እንተወዳዲርካዮ ክወዳደር ኣይክእልን። ግን እቲ ከልቢ ክመርሖ ገይርዎ ዘሎ ብቕዓት ነገር ኣለዎ፣ ጥበብ ኣለዎ። እቲ ፈረስ ድማ ኣሚንዎ ኣሎ። ኣብ ሓደ ሓደ እዋን ብቕዓትና ንባዕልና እውን ኮንፊደንስ ሃልዩና፣ ትብዓት ሃልዩና ኣይነርእዮን ኢና። ሰባት ክኽተሉና ዘይክእሉ፣ ነቲ ንገብሮ ዘለና ምሳና ዘይሓብሩ፣ ምኽንያቱ ኣይኣመኑናን። ምስኡ ቀጺላ ደላ እታ ሳልሰይቲ ሓቅነት ወይ እሙን ምዃን፣ ተኣማንነት፣ ኦነስቲ። ኣብ መራሕቲ እዚ እዩ ግድን ክህልዎም፣ ንፉዕ መራሒ ክኾን እንተኾይኑ ሓቂ ዝኾነ፣ እሙን ዝኾነ፣ ከምታ ዝመሓለላ ዝገብር ሰብ ክኸውን ይግባእ። ገለ ካብኡ ኣብቲ ኦነስት ምዃን፣ ኣብቲ እሙን ምዃን ክንጥንቀቐሉ ዘለና ሓደ ካብኡ ኣብ ገንዘብ እዩ። ብገንዘብ እሙን ክትከውን፣ ካልእ ኣብ ቅድስና መገዲ ምኻድ። ድሕሪ እዚ እታ ስዒባ ዘላ ንኻልኦት ሰባት ኤምፓወር ምግባር፣ ሓይሊ ወይ ስልጣን ምሃብ። እዝን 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 እስኪ ግበርዎ ኢልካ፣ ዴሊጌት ዝብልዎ፣ እዚ ግበርዎ ተዋሂቡኩም ኣሎ ኢልካ ንዖም ምሃብ። ንኹሉ ባዕልኻ ጥራይ ትቆጻጸሮ እንተ ደኣ ኮይንካ ንፉዕ መራሒ ክትከውን ኢኻ። ኣቐዲምና ርኢና ነቲ ዘሎ ስራሓት ምድብ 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 እናበልና እንድሕር ንኸይድ ኮይንና ንሕና ነጻ ንኸውን፣ ካልእ ክንሓስብ ንኽእል። ስለዚ ንኻልኦት ሰባት ኤምፓወር ክንገብር፣ ስልጣን ክንህቦም፣ እዝን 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 ስርሕዎ ክንብሎም ይግባኣና። ተኾነ ግን ሰርሕዎ ግን ከምጽዎ እንድሕር ዘይክኢሎም ብኡ እናቐሃመ ክኸይድ እዩ። ንሶም እቶም ዝሃብካዮም ሰባት ንፉዓት ይኹኑ ድኹማት ይኹኑ፣ ንዖም ኣንፊዕካ ትሰርሕ ከም ዘለኻ ክርአ ኣለዎ። እንተ ደኣ ኣብ መሪሕነት ዘለኻ ኮይንካ፣ ንፉዕ መራሓይ ኢንስፓየር ይገብር ይብሉ ኣሎ። ኢንስፓየር ምግባር ነቲ ዝሃብካዮም ጥራይ ዘይኮነስ፣ ተተባብዖም ነገር ድማ ኣሎካ። ኣጆኹም ዝበሃል ነገር ድማ ኣሎ። ድሓር ንዕኦም ተርእዮም ነገራት ኣሎ እሞ፣ በቃ ክገብርዎ ድማ ሓይሊ ትህቦም ንባዕሎም። ዘድልዮም ትምህርትታት ድዩ? ዘድልዮም ስልጠና ድዩ? ዘድልዮም ምናልባት ወፂኻ ብሓንሳብ ንፉዓት ኣለኹም ፅቡቕ ምምስጋን ድዩ? እዚታት እንድሕር ዘይግበር ኮይኑ፣ ኢንስፓየር እንድሕር ዘይትገብሮም ኮይንካ፣ ሰሙን እናደኸሙ ክኸዱ እዮም፣ ምክንያቱ ሰብ እዮም። ካልእ ናይ ንፉዕ መራሓይ ነጥቢ ዘልዕልዋ፣ ፅቡቕ ኣብነት ክትከውን እዩ። ንዓይ ረእዩኒ ከም ዝበለ ጳውሎስ፣ ረኣዩኒ ኢልካ ክትተብዕ ትኽእል። እዚኣ ትገርመኒ እያ። እንታይ ድዩ ኢሉ? ብጽድቅን ብቕድስናን ብዘይ ሓደ ነቐፋ ከም ዝነበርኩ ኣምላኽን ንስኻትኩምን ምስክር ኢኹም ኢልዎም ጳውሎስ። እንታይ ዓይነት ኣባህላ እዩ እዚ? ኣነ ኣብነት ኮይነኩም እየ። ዋላ ንበዓል ጢሞቴዎስ ዋላ ንበዓል ቲቶስ እውን ይብሎም እንድዩ ነይሩ። ከምቲ ኣነ ከም ዝገበርክዎ ከምኡ ግበሩ፣ እዝን ዝን ዝን ኣርእየካ እየ እናበለ ይዛረብ። ትብዓት የድሊ። ከምዚ ኣብነት ክኸውን ዝኽእል እዩ እቲ መራሒ። እቲ መራሒ ኩሉ ሳዕ ነታ ዝሪኣ ዘሎ ራእይ ሼር ይገብር፣ ምስ ካልኦት ይካፈላ፣ ንኻልኦት ከርእዮም ክኽእል ኣለዎ። ከመይ ደስ ይብል እዚ! ካልኦት እቲ ሓሳብካ ክርእይዎ ክኽእሉ፣ ኣዘራርባኻ ጽቡቕ ጌርካ፣ ጥበብ ብዝተመልኦ ጌርካ፣ እቲ ትሪኦ ዘለኻ እንድሕር ሪኦሞ ሰባት ኮ ሒዞሞ ንዕኡ ይቕጽሉ እዮም። ብኹሉ እዮም ድማ ድግፉኻ። ብገንዘብ ድዮም ክድግፉኻ? ብግዜ ድዮም ክድግፉኻ? ብጉልበት ድዮም ክድግፉኻ? ብምሕሳብ ድዮም ክድግፉኻ? ይድግፉኻ። እንተ ደኣ እንታይ ኮይኑ? እቲ ትሪኦ ዘለኻ ራእይ እንተ ደኣ ትህቦም ኮይንካ። ጳውሎስ ከምኡ እዩ ገይሩ። እቲ ዝሪኦ ዝነበረ ራእይ ንሰባት የካፍል ነይሩ። ጎይታ የሱስ ከምኡ እዩ ገይሩ። እቲ ዝነበሮ ራእይ ነቶም 12 ኣካፊልዎም ይኸይድ። ስለዚ ናይ ሓቂ ንፉዕ መራሒ ነቲ ዘለዎ ራእይ ንኻልኦት ከርኢ ኣለዎ። ብሓቂ ድማ ንፉዕ እንድሕር መራሒ ኮይንካ፣ እታ ጋንታኻ እናለዓለት እንዳጸበቐት እያ ትኸይድ እምበር ንታሕቲ እናወረደት ኣይኮነትን ትኸይድ። እዚ እዩ ድማ you lead to change ዝብልዎ። ለውጢ ከተምጽእ እትኽእል መራሒ ትኸውን ማለት እዩ። ወይ ንላዕሊ ወይ ንታሕቲ ናበይ ትኸይድ ኣላ እታ ጋንታኻ እትምርምር ትኸውን። ነቲ ዝብሎ ዘለኹ ሓሳባት ክዛዝሞ እንተ ደኣ ኮይነ፣ እቲ ዓቢ ክጠቕመና ዝኽእል ገምጋም ምውሳድ ዝብል እዩ። ኣነ በቲ ዝመስለኒ እንድሕር ስቕ ኢለ ኸይድ ኣለኹ ከመሓይሽ ኣይክእልን እየ። ኣብ ግርጭት ስቕ ኢልና ክንኣቱ ኢና። እንድሕር ገለ ኣሎ ነቲ ገምጋም ክትወስድ ተኾይንካ ግና እቲ ህዝቢ እውን እንታይ ይብል ከም ዘሎ ምስማዕ እንተኽኢልና፣ በቲ ኣነ ዝመስለኒ ዘይኮነስ ከመሓይሾ ዘለኒ ከመሓይሽ ኣዒንተይ ይኸፍተለይ። ገለ ገምጋም ክትወስድ ከለኻ ስቕ ኢሉ ኩሉ ጽቡቕ ነገር ክነግሩኻ ማለት ብፍጹም ኣይኮነን። ግን ብትሕትና እንታይ ክእርም ምባል ከመይ ጽቡቕ እዩ። ናብ ዝበለጸ ደረጃ ክንከይድ ዝገብረና፣ ካብ ግርጭት ክንወጽእ ዝገብረና፣ ናይ ካልኦት ሰባት ሓሳባት ምስማዕ፣ ናይ ካልኦት ስምዒት ክርድኣና ክንገብር ከለና እቲ ዝበለጸ መገዲ እዩ ዝኸውን። ኣሕዋተይ፣ እምበኣር ሎሚ ክሓታ ደልየ ዘለኹ እዚኣ እያ። ኣብ ቤተ ክርስቲያንና ሓድነትን ፍቕርን ኣሎ ዶ? ከምቲ የሱስ ክርስቶስ ምስ ኣቦኡ ዘለዎ ሓድነት፣ ዝነበሮ ሓድነት፣ ንሕና ኸ ኣሎና ዶ? ንስኣታ ጸሎቱ፣ እቲ ጸሎቱስ ኣብ ህይወትና ይፍጸም ኣሎ ዶ? እዚ ሓድነት እዚ ተፈጺሙ እዩ። ጸልይዎ፣ እግዚኣብሔር ግራንት ገይሩና፣ ሂቡና እዩ። ንሕና ኢና ዘይንነብሮ ዘሎና። እታ ዋና ሓመረት ናይዚ ትምህርቲ ግርጭት ክህሉ ግድን እዩ። ብሓንሳብ ክንነብር ከለና ክንጋጮ ኢና። ኣካላትና እውን ነንሕዱ እኮ ይጋጮ እዩ። ግና ጽቡቕ ሉብሪኬሽን፣ ጽቡቕ ዘይቲ ኣብ ማእኸል ስለ ዘሎ ነቲ ምግርጫው የድሕኖ። ንጽቡቕ ድማ ይጥቀመሉ ኣካላትና ንባዕሉ። ኣብ ካልእ ቦታ ክምህሮ ከለኹ እዚ ንህዝብና ኩሉ ክሰምዖ ዘለዎ እዩ ስለ ዝብሉ፣ ብሓቂ እንተ ደኣ ፈቲኹምዎ እቲ ትምህርቲ ንኻልኦት ሰባት ሼር ክትገብርዎ፣ ንስኻትኩም እውን መሊስኩም ክትሰምዕዎ እሞ ብዛዕባ እዚ ድማ መጻሕፍትታት ከተንብቡ ሓደራ ክብለኩም እደሊ። ጎይታ ኣብዚሑ ይባረኽኩም። ብጣዕሚ ኢና ንፈትወኩም ናይ ሓቂ። ንስኻትኩም ስለ ዘለኹም ኢና ቪድዮታት ንገብር ወይ ከምዚ ጌርና ንሕና በቲ ንኽእሎ ነዳልዎ። ኣብ ዝቕጽል ዘሎ ሰሙን ብኻልእ መደብ ክሳዕ ንራኸብ እምበር ፍቑራት ኣሕዋት፣ ደሓን ቀንዩ ኢለ ኣብ ዝሰናበተኩም ሓውኹም ዳንኤል ተስፋዬ።